نخلهم تقتاتلتي تيدر برس انقع نبعل قدس يوحنس ابصحكم ابصحنا نبل نايز على زينا انه جميرو قند قندر استاتوم بوزو ابونا بيتروس ليكا باباس ايرترا بمخنياته ودامت قدس يوحنس ملخته محلاليفهم በመንገዳ የኢትዮጵያ ናብ ኢትዮጵያ ዝገሹ ኤርትራውያን ገያሾ በጅዳን ካሎት ሀገራትን ናብ አደም ይመለሱ ከመዘለው ተሐቢሩ ጌታችዉ ረዳ ምስ መንግስት ኤርትራ ተራኺብዩ ክብል ዶክተር ደብረጽዮን አቃሊዑ ምክትል ፕረሲደንት ካማላ ሃሪስን ፕረሲደንት ነበር ትራምፕን ሃያል ክት አካይዶም ናይ ዝብሉን ካሎትን ከበቴድ ፕረስ ተከታተሉ ብፁዕ አቡነ ጴጥሮስ ሊቀ ጳጳስ ኤርትራ በመክንያተ ወዳመት ቅዱስ ዮሐንስ መልእክት መሐላልፎም ብፁዕ አቡነ ጴጥሮስ አብዘ መሐላልፎ መልእክቲ ሐዱሽ ልብን እምሮን ክህሎና ተላቤም ሐዱሽ ዓመት መጽኤልካ ዓመታት ምቁጻር ትርጉም ዘለዎ ይኮነን እንተዳም በማይ ንስሐን ተሐጺብና በፍቅረት ሐዲስና ሐዱሽ ልብን እምሮን ክህሎና ይግባይሎም አብቲ አበመርበብ ሐብሬታ ሻባይት ዝወፀ ሐብሬታ ንሶም ብተወሳኺ ኣበዝ ሓለፍ ዕድሜና ብሓጢኣት ብሸለልትነት ዘሕለፍናዮ ዘመን ከይኸውን ውድለትና ገምጊምናን ኣሪምናን ንቕድሚት እንጓዓዘ ጉዕዞ ክህልወና ይግባእ ኢሎም ኣብ ርእሲ እዚ ድማ በዚ በዓል መንፈሳዊ በረከት ክንረክብ ምእንተ እግዚኣብሔር ከም ዝኣዘዘና ንሕና እውን ካብ ዘሎና ንስኡናት ክነካፍል ሕዙናን ክንናዝዝ ሕሙማት ክንበፅሕን ንዝዓረቑ ክንከድንን መንፈሳዊ ግዴታ ኣሎና እሞ ነዝሰናይ ተግባር ክንፍፅሞ እግዚኣብሔር ይደግፈና ኢሎም ኣብ መወዳእታ ዘመኑ ዮሃንስ ተስዓረ ማቴዎስ ነገሰ ዝበሃለሉ ዘመን ኣምላኽ ምሕረት እዚ ሓዱሽ ዓመት እዚ ዓመተ ሰላም ዓመተ ረህዋ ዓመተ ቕሳነት ገይሩ እግዚኣብሔር ንወርሀ ክረምቲ ከም ዝባረኸ ብዝናም ኣብቂሉ ብፀሓይ ኣብሲሉ ብንፋስ ኣድሪቑ ንዝሃበና እኽሊ በረከት ካብ ነጣሪ ነፋራ ሓልዩ ፍሪኡ ክንሓፍስ ከምኡ እውን ናብ ብርሃነ መስቀሉ ብሰላም ከብፅሕና ቅዱስ ፍቓዱ ይኹነልና ክብሉ መንፈሳዊ መልእኽቶም ዛዚሞም ኣብ መንጎ መራሕቲ ትግራይ ዝተፈጠረ ፍላላይ ብልዝብ ክፍታሕ ምስ ካልኦት ኣካላት ዝጀመርናዮ ከይዲ ተጠናኺሩ ክቅፅል እዩ ኢለን ሸውዓተ ሲቪክ ማሕበራት ትግራይ መራሕቲ ሰራዊት ትግራይ ትካላት ሃይማኖትን ሲቪልን ከምኡ እውን ቢዝነስ ማሕበራትን እቲ ፀገም ክፍታሕ ዝገብርዎ ፃዕሪ ዛጊድ ከምዘይሰመረ እተን ሲቪክ ማሕበራት ኣብ ዘውፅኦ ሓበራዊ መግለፂ ሓቢረን ብምክንያት እዚ ድማ ሰላምን ድሕንነትን ህዝቢ ትግራይ ካብ ዝኾነ እዋን ንላዕሊ ኣብ ሓደጋ ወዲቑ ከም ዝርከብ ገሊፀን ኣብ ውሽጢ ዓድን ወፃእን ዝርከብ ህዝቢ ትግራይ እቲ ኣብ መንጎ መራሕቲ ተፈጢሩ ዘሎ ዘይምርዳእ ናብ ዝኸፍአ ብርኪ ከይበፅሕ ኣካል መፍትሒ ክኸውን ፀዊዐን ብፍላጥ ይኹን ብዘይምፍላጥ ነቲ ዝተፈጠረ ፀገም ዘጋድድ መንግስታውን ውልቀ ትካል ነጠፍቲ ማሕበራዊ ሚድያ ሚዛናዊ ቅኒት ክህልዎምን ሚድያታት እዚ መልክዕ ከትሕዛ ከም ዝግባእ ኣተሓሳሲበን ብመንገዳ ኣየር ኢትዮጵያ ናብ ኢትዮጵያ ዝገሹ ኤርትራውያን ገያሾ ብጅዳን ካልኦት ሃገራትን ናብ ዓዶም ይምለሱ ከም ዘለዎም ተሓቢሩ ብመንገዲ ኣየር ኢትዮጵያ ካብን ናብ ኣዲስ ኣበባ ኣስመራ ዝገሹ ኤርትራውያን ብመንገዲ ጅዳን ካልኦት ሃገራትን ናብ ዓዶም ይምለሱ ናብ ኢትዮጵያ ይኸዱ ከም ዘለዉ ምንጭታትና ይሕብሩ እቲ መንገዲ ኣየር ኣብ ኢትዮጵያ ዘሎ ዕንቅፋታትን ማሕለኻታትን ካብ ዓቕምና ንላዕሊ ብምዃኑ ብዝብል ምክንያት ብሃንደበታዊ ምቁራፅ ብዕለቲ 3 መስከረም 224 ካብን ናብን ኤርትራ ዘካይዶ ዝነበረ በረራታት ደው ድሕሪ ምባሉ በቲ መንገዲ ኣየር ናብ ኣዲስ ኣበባ ኣትዮም ዝነበሩ ሓያሎ ኤርትራውያን ገያሾ ኣብ ሻቁለት ከም ዘለዉ ምንጭታትና የረድኡ መንገዲ ኣየር ኢትዮጵያ እቲ በረራ ደው ካብ ዘበለሉ ዕለት ጀሚሩ ምስ ናይ ካልኦት መንገድታት ኣየር ብዝገብሮ ቅልጡፍ ዝኾነ ስምምዕነት ነቶም ካብ ኣዲስ ኣበባ ብቐጥታ ናብ ኣስመራ ክምለሱ ዝግብኦም ሓያሉ ኤርትራውያን ገያሾ ብመገዲ ጅዳን ካልኦት ናይ ትራንዚት ሃገራትን የፈንዎም ከም ዘሎ እቶም ምንጭታትና ወሲኾም ይሕብሩ ካብ ኤርትራ ናብ ኣዲስ ኣበባ ዝነበሩ ገያሾ ግን ገለገለ ምንግልታዓት ይበፅሖም ከም ዘሎ ዘይተደለየ ድኻምን ወፃእታትን ክገብሩ ይግደዱ ከም ዘለዉ ምንጭታት ቴድ ፕረስ ወሲኾም የረድኡ ካብቲ ዝበፅሖም ዘሎ ምንግልታዕ ኣብ መገዲ ሰዓት ምሕላፍ ሰዓታት
በረራ አየር ደጋግምካ ምልዋጥን አብ አዲስ አበባ ምስበጽ ሁድማ ናይ መርገጺ እግሪ ብናይ ወጻይ ሸርፊ ይኸፍሉ ምህላዎም እቲ ዝረኸብና ይሓብሬታ የመልክት እቶም ካብ አዲስ አበባ ናብ ኤርትራ ዝገሹ ኤርትራውያን ግያሽ ወግን ካልእ ተወሳኺ ክፍሊታት ከምዝተሓተቱ ዝገልጽ ዛጊት ሓበሬታ የልቦን ኣብ ትራንዚት ነዊሕ ሰዓታት ክሕልፉ ይግደዱ ምህላዎም ግን ካብ ኣባላት ስድራ ቤቶምን መቕረብ ገያሾን ዝተረኸበ ሓበሬታ የረድ ጌታችዉ ረዳ ምስ መንግስቲ ኤርትራ ተራኺቡ ይክበል ዶክተር ደብረጽዮን ኣካሊዑ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ሓድሽ ዓመት ምክንያት ብምግባር ንሚድያታት ኣብ ዝሃቦ መግለጺ ግዜያዊ ፕረዚደንት ምምሕዳር ትግራይ ኣቶ ጌታችዉ ረዳ ንሰላም ክብል ንልዕሊ ሓደ ግዜ ምስ ላዕሎት ሓለፍቲ መንግስቲ ኤርትራ ኣብ ደገ ርክባት ከም ዘካየደ ሓቢሩ ንሱ ብተወሳኺ እቲ ርክብ ዶክተር ኣብይ ኣሕመድ ዝፈልጦን ዘተባብዖን ጉዳይ ከም ዝኾነ ሕጂ ግን ንኻልእ ሰብ ምውንጃል ኣይግባን ክብል ንኣቶ ጌታችዉ ብከምዚ ዝስዕብ ወቒሱ ምክትል ግዜያዊ ምምሕዳር ትግራይ ኣቶ ጌታችዉ ረዳ ነዘመልኪቱ ዝሃቦ ምላሽ ግን ምክትል ፕረዚደንት ካማላ ሃሪስን ፕረዚደንት ነበር ትራምፕን ሓያል ክትዕ ኣካይዶም ዲሞክራቲክ ምክትል ፕረዚደንት ካማላ ሃሪስን ከምኡውን ናይ ሪፐብሊክ ሕፁይ ተወዳዳሪ ፕረዚደንት ነበር ዶናልድ ትራምፕን ኣብ ፊላደልፊያ ፔንስልቫንያን ፊት ንፊት ተራኺቦም ኣብ ጉዳያት ቁጠባ ምንጻል ጥንስን ኣብ መንጎ ራሽያን ዩክሬንን እስራኤልን ፍልስጤምን ካልእን ዘለዎም ፖሊስታት ንህዝቢ ገሊፆም ኣብቲ ትማሊ 10 መስከረም ምሸት ኣብ ኤንቢሲ ዝተባሃለ መራኸቢ ብዙሃን ዘካይድዎ ክትዕ ምክትል ፕረዚደንት ካማላ ሃሪሴ ሓደ ናይ ቁጠባ ዕድል ኢላ ዝሰየመቶ መደብ ንማእኸላይ እቶት ዘለዎም ከምኡውን ሰራሕተኛታት ስድራ ቤቶም ኣሜሪካውያን ንምሕጋዝ መደብ ከም ዘለዋ ገሊፃ ሕፅረትን ናህርን ዋጋ ኣባይቲ ስለ ዘሎ 3,000,000 ኣባይቲ ክሃንፅ እየ ንኣሽቲ ትካላት ንዝጀመሩ ንምሕጋዝ 50,000 ግብሪ ከጉድል እየ ንሓደሽቲ ሰብ ሓዳር ንምሕጋዝ ናይ 6,000 ናይ ግብሪ ቅነሳ ክገብር እየ ኢላ ተወዳዳሪ ፕረዚደንት ነበረ ትራምፕ ግን ነቶም ሃፍታም ንምሕጋዝ ግብሪ ክቕነስ እንተዘይኮይኑ ዝኾነ ናይ ቁጠባ መደብ ከምዘይብሉ ገሊጹ ንሪፐብሊካን ዝወከለ ፕረዚደንት ትራምፕ ነበር ብወገኑ ኣብ ኣሜሪካ ምክትል ፕረዚደንት ሃሪስ ዘላቶ ዲሞክራቲክ ዝመርሖ መንግስቲ ኣሜሪካ ዝዓበየ ቁጠባ ዝቕባበን ናህር ዋጋን ክኸውን ፍሽላት ምዃኖም ድሕሪ ምጥቃስ ንሱ እንተ ተመሪፁ ግን ስራሕ ዝፈጥሩ ትካላት ክበዝሑ ምእንተም ብዙሕ ግብሪ ክቕንስ እየም ኣዝዩ ብሉፅ ቁጠባ ክፈጥር እየ ኢሉ ፕረዚደንት ነበረ ትራምፕ ስዒቡ ኣነ ኣብ ታሪክ ሂወተይ ናይ ሃገርና እቲ ዝዓበየ ቁጠባ ፈጢረ እየ ክብል ነቲ ንሱ ኣብ ስልጣን እንከሎ ዝነበረ ቁጠባ ኣሜሪካ ብምዝኽኻር ዳግም ብዝሓሸ ከማዕብሎን ታሪፍ ወሰኽ ብዙሕ ገንዘብ ናብ ኣሜሪካ ከምዝኣቱ ክገብር ምዃኑ ከዓ ቃልኣት እዩ ጉዳይ ጥንሲ ምንጻል ካብቲ ብሓያል ዝተኻትዐሉ ካልእ ዛዕባ እዩ ነይሩ ምክትል ፕረዚደንት ሃሪስ ምንጻል ጥንሲ መልኪታ ትራምፕ ንሓንቲ ጓል ኣንስተይቲ ኣብ ኣካላታ እንታይ ክትገብር ከም ዘለዋ ክውስነላ የብሉን ድሕሪ ምባል ኮንግረስ ንሓለዋ ጓል ኣንስተይቲ ዝጣበቕ ሕጊ ምስ ኣጽደቕን ኣነ ብኩርዓት ክፍርመሉ እየ ኢላ ፕረዚደንት ነበር ትራምፕ ብወገኑ ንሃሪስ ብምክንያት ምንጻል ጥንሲ ደቂ 7-8 ወርሓት ህፃናት ከም እትቐትል ብምኽሳስ ንሱ እቲ ጉዳይ ህዝቢ ክውስኖ ከም ዘለዎ የረድም እንተ ግዝኣታት ድምፀን ይህባ ኣለዋ ኣብ ምንጻል ጥንሲ ድምፂ ህዝቢ ክኽበር ኣለዎ ኢሉ እቲ ናይ ምንጻል ጥንሲ ኣብ ኣሜሪካ ንልዕሊ 50 ዓመታት ዝፈላለ ኣጀንዳ ኮይኑ ንኣሜሪካ ክፈላለ ከም ዝፀንሐ ኣረድዩ እቲ ጉዳይ ናይ ኢሚግሬሽን እውን ካብቶም ንህዝቢ ኣሜሪካ ካብ ዘገድሱ ጉዳያት ሓደ ምዃኑ ይፍለጥ ፕረዚደንት ነበረ ትራምፕ ሃሪስ ዘላቶ መንግስቲ ብሚልዮናት ዝኾኑ ገበን ዝገበሩ ወፃተኛታት ናብ ኣሜሪካ እንዳተቐበለት ኣብ ኣሜሪካ ብዙሕ ስርቅን ዓመፅን ቅትለትን ይፍፀም ከም ዘሎ ይኸስስ ሃገር ትጠፍአላም ሃሪስ ፕረዚደንት እንተኮይና ድማ ሃገር ክትዓኑ እያ ኢሉ ፕረዚደንት ነበረ ትራምፕ ምክትል ፕረዚደንት ሃሪስ ብወገና ንሳ ዳኛ ከላ ገበነኛታት ንክቕፅዑ ከም ዝገበረት ትገልጽ ኣብዚ ዘተ ነቶም ሰባት ብረትን ጠበንጃን ሓሸሽን ብዘይሕጋዊ መንገዲ ዘሰጋገሩ ትካላት ዝቐጻዕኹ ሰብ ኣነ ጥራሕ እየ ክትብል ገሊጻ
እቲ ኻል ንኸልቲኦም ተወዳደርቲ ዝፈላለየም ጉዳይ እቲ ኣብ ዩክሬንን እስራኤልን ካልእን ዝካየድ ዘሎ ኩናት እዩ። ትራምፕ ዕሉል ደጋፊ እስራኤል ምዃኑ ዝፍለጥ እዩ። ንሱ ፕረዚደንት እቲ ኣብ ዩክሬንን እስራኤልን ዘሎ ኩናት ብድኻም ናይቲ ሃሪስ ከም ምክትል ዲሞክራቲክ ኩናት መርሖ ዘላ መንግስቲ ኣሜሪካ ምዃኑ እዩ ዝገልጽ። ንሃሪስ ከዓ ጸረ እስራኤል ክብል ከሲስዋ። ሃሪስ ግን ነቲ ኽሲ ሓሶት ምዃኑን እስራኤል ነብሳ ናይ ምክልኻል መስል ከም ዘለዋ ከም እትኣምን ኣረዲያ። ነቲ ኣብ መንጎ እስራኤልን ፍልስጥማውያንን ብኸመይ ክትፈትሖ ዝብል ሕቶ ምስ ቀረበ ኸዓ እቲ ኩናት ብቕጽበት ደው ክብል ኣለዎ። ናይ ተኽሲ ደው ምባል ውዕል የድልየና ኣሎ። እቶም ብሓማስ ጆሆ ተታሒዞም ዘለዉ ነፃ ክወፅ ኣለዎም። ብክልተ መንግስታዊ ፍታሕ ክፍትሖ እደሊ እየ። ንክልቲኡ ህዝብታት ማዕረ ድሕንነት ዝህብ ፀጥታ ክፍጠር ከም ዘለዎን ኣረድያ። ምክትል ፕረዚደንት ሃሪስን ፕረዚደንት ነበር ትራምፕን ፊት ንፊት ተራኺቦም ዘካይድዎ ፈላማይ ክትዕ ነዚ ዝተጠቐሰን ካልእን ዘጠቓለለ እዩ ነይሩ። ቅድሚ እቲ ኣብ 6 ሕዳር ዝካየድ ፕረዚዳንታዊ ምርጫ ንካልኣይ ግዜ ክራኸቡ ምዃኖምን ዘይምዃኖምን ዝተፈለጠ ነገር የልቦን። ፈረንስ ዝሓለፈ ሰሙን ህይወት ሓያሉ ኤርትራውያን ኣብ ዘጥፍአ ሓደጋ ባሕሪ ንዝተዋስኡ ደላሎን ኣሰጋገርቲ ሰባትን ተሃድንላ። ሬድዮ ኤሬና ሎሚ ሮብ 11 መስከረም 2024 ከም ዝሓበረቶ 10 ሜትሮ ዝቑመታ ካብ ጎማ ዝተሰርሐት ጀልባ መብዛሕትኦም ኤርትራውያን ዝርከብዎም ሱሳ ሓተት ዕቑባ ፅዒና ካብ ሰሜን ፈራንስ ካብ ዝርከብ ገምገም ባሕሪ ፈራንስ ሰሉስ 3 መስከረም ንጉሆ ሰዓት 7 ናብ ብሪጤን ተበጊሳ። እንተኾነ ድሕሪ ናይ 2 ሰዓታት ጉዕዞ እታ ናይ ጎማ ጀልባ ስለዝነፈሰት ኣብ ደቃይቅ ናይ ምጥሓል ሓደጋ ኣጋጢምዋ። ዝበዝሑ ኤርትራውያን ዝኾኑ ቆልዑ ዝርከቦም 12 ሓተት ዕቑባ ብኡ ንብኡ ጥሒሎም ክሞቱ እንከሉ ወዲ 17 ዓመት ኤርትራዊ ኣንዋር መንሱርን ጓል 42 ዓመት ኤርትራዊት ኣሚና ምስ 3 ደቃን ካብቶም ብሓለዋ ገማግም ባሕሪ ክድሕኑ ዝኽኣሉ እዮም። ወዲ ከረን ምዃኑ ዝጠቐሰ ኣንዋር ካብ ፈረንስ ናብ ብሪጤን ብባሕሪ ንምስጋር ንደላሎን ዘይሕጋውያን ኣሰጋገርትን ኣስታት 1000 ዩሮ ከም ዝኸፈለ ንሪዮተርስ ሓቢሩ። ንሱ ቅድሚ ናብ ፈራንስ ምምፁ ሱዳን፣ ሊብያን ኢጣልያን ዝኣመሰለ ሃገራት ብተመሳሳሊ መስርሕ ሓሊፉ። 3 ደቂ ሒዛ ናብ ብሪጤን ንምስጋር በቲ ባሕሪ ዝተበገሰት ኣምና ብወገና ኣብ ስዊድን ዘቕረበት ሕቶ ዕቑባ 2 ግዜ ስለዝተነፀገት ዝሓሸ ዕድል እንተረኸበት ብምባል ነዚ ሓደገኛ ጉዕዞ ከም ዝመረፀቶም ጠቒሰም። ኣብ 2021 ካብ ኤርትራ ዝተሰደ ወዲ 20 ዓመት ዓብድል ወሃብ እውን ኣብቲ ንሪዮተርስ ዝሃቦ ሓበሬታ ሕልምታተይ ከግህድ ክብል እየ፣ ናብዚ ባሕሪ ኣቲ ሓምቢሰ እውን ኣይክእልን እየ፣ ከመይለ ከም ዝድሓንኩ ግን ፈጣሪ ጥራይ ዝፈልጦ ክብል ነቲ ዘሰንብድ ሓደጋ ገሊፅዎም። ፖሊስ ፈረንሳን ብሪጤንን ኣብዚ ህይወት ሓያሉ ኤርትራውያን ዘጥፍአ ሓደጋ ባሕሪ ንዝተዋስኡ ደላሎን ዘይሕጋውያን ኣሰጋገርቲ ደቂ ሰብን ዝረኸብዎም ጥርጡራት ኣብ ምህዳን እዮም ዝርከቡ። ዝኸበርኩም ሰማዕትና ንሎም ማዓንቲ ዘበልናዮም ዜናታት ክሳብ ሕዚ ክትከታተልዎም ዝፀናሕኹም ይመስሉ ነይሮም። ርሑስ በዓለ ቅንያት ቅዱስ ዮሃንስ ክኾነልኩም እናተመነና ሰናይ ግዜ።